ሻሎም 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 ቤተሰብ እግዚአብሔር አምላኽ ሰላምን ጸጋና ክርስቶስ ምስኩልኹም እዩ ከመይ ሓዲርኩም ኣናሓኹም ሰላሓዲኔ ሎም ድማ ነዚ መዓልቲ ዝኸውን ቃል ሒዝና መጺና ኣለና ናይ መዓልቲ ቃል ድብል ፕሮግራምና እዩ እዚ ቃል እዚ ንኮንጎ ክትስኡ ከለኹም ክሰምዕዎ ዕድመኩም ስለዚ ሎም ድማ ስለ ፍጹም ተስፋ ዝብል ክንካፈል ኢና ፍጹም ተስፋ ሪኢኹም ኣሕዋት ሓድሽ ኪዳን ብሕጂ ዝፍጸመሉ ተስፋ ኪዳን ደይኮነ ናይቶም ተስፋ ዝተዋሃቦም ኪዳናት መፈጸምታ እዩ ሪኢኹም ኣብ ሓድሽ ኪዳን እቲ ንቦና አብርሃምን ነቢያትን ዝተዋሃበ ተስፋ ብክርስቶስ ኢየሱስ አካል ዝለበሰሉ ኪዳን እዩ አነ ንስኹምን ድማ ናይዚ አካል ዝለበሰ ፍጹም ተስፋ ውሉድን ውጽኢትን ሪዛልትን ኮይና መጺና ኣለና ስለዚ አነ ንስኹምን ኣብዚ ፍጹም ተስፋ ብክርስቶስ አካል ዝሓዘ ኣብዚ ኢና ነነብር ዘለና መጽሓፍ ቅዱስ ካልኣይ ቆሮንቶስ ምዕራፍ 1 ጥቕሲ 20 ከምዚ ይብል ተስፋ አምላኽ ዘበለስ ኣብኡ እወ እዩ ሪኢኹም ተስፋ አምላኽ ዘበለ ኣብኡ እወ እዩ ብክርስቶስ ስለዚ ከዓ አምላኽ በአና ምእንቲ ክኸብር ብኡ አሜን እዩ ሪኢኹም ተስፋኡ ኣብኡ እወን አሜንን እዩ እወን አሜንን እዩ ክብር ንእግዚአብሔር አምላኽ ይኹን ስለዚ አነ ንስኹምን ኣብዚ ኣብኡ እወን አሜንን ዝኾነ ተስፋ ኢና ነነብር ዘለና ሓድሽ ኪዳን ኩሉ እወን አሜንን ዝተባሃለሉ ተስፋ እዩ ኢየሱስ ክርስቶስ ንዘለዓለም ጎይታ እዩ ኣብ ሓድሽ ኪዳን ኮይና ሓደ መዓልቲ አምላኽ ክበጽሐኒ ዝብል ቃል ኣይሰርሕን እዩ ሓደ መዓልቲ እግዚአብሔር ክረኽበኒ ዝብል ቃል ኣይሰርሕን እዩ ተረኺብኪ ኢኺ ተበጽሕኪ ኢኺ ኢየሱስ ንዘለዓለም ጎይታ እዩ በረኸት አብርሃም ወራሲቱ ኾንኪ ኢኺ በቲ በረኸት እቲ ተባሪኽኪ ኢኺ ሓደ መዓልቲ ዝበሃል ቋንቋ ተሪፊዩ ኣብ ሕጂ ዝበሃል ቋንቋ ምንባር ጀሚርና ኢና ኣብቲ ዝሓለፈ ብሉይ ኪዳን ሓደ መዓልቲ አምላኽ ክበጽሖም ሓደ መዓልቲ ክባረኹ ሓደ መዓልቲ እንዳበሉ ብተስፋ እዮም ዝጻባበዩ ነይሮም ኣብ ሓድሽ ኪዳን ግን ሕጂ ብዝብል ናይ እምነት መሰረት ኣብቲ ዝተፈጸመ ተስፋ እንነብረሉ ኪዳን እዩ ስለዚ ኣብዚ ዘለናዮ ኪዳን አካል ዘይሓዘ ዘይተፈጸመ ነገር የለን ስለዚ ኣብኡ እወን አሜንን ስለዝኾነ አባና ድማ ከምኡ ክኸውን ይግብኦ እዩ ፈውሲ ዲኺ ትደሊ ደለኺ ፈውስኺ አካል ዝሓዘ ፍጹም ተስፋ እዩ ዘድልየና ዘበለ ኣብ ህይወት ብክርስቶስ ዝተፈጸመ ተስፋ ኮይኑልና እዩ ክርስትና ኣብዚ ፍጹም ተስፋ ብዕረፍቲ መንባር እዩ ክርስትና ኣብዚ አካል ዝለበሰ ተስፋ ብእምነት መመለላስ እዩ ካብቲ ሓደ ክርስትና ናይ ሕጂ እምነት ኢና ንነብሮ ንብል ሕጂ ብዝኾነ እምነት ኢና ንነብሮ እንታይ ማለት እዩ በረኸትና ሕጂ ብሩኻት ኢና አምላኽ ምሳና ምዃኑ ሕጂ አምላኽ ምሳና እዩ ሓይልና ሕጂ አምላኽ ሓይልና እዩ ጸጉኡ ሕጂ ጸጉኡ ባና ኣሎ ሪኢኹም ሕጂ ኣብ ዝበሃል ዓለም ኢና ንነብር ዘለና ምኽንያቱ ኩሉም ብኩሉን ብክርስቶስ ኩሉ አካል ሒዙ እዩ ብክርስቶስ ኩሉ ተፈጺሙ እዩ ብክርስቶስ ኩሎም ተስፋታት አካል ለቢሶም እዮም አባይን አባኹምን ድማ እዞም አካል ዝለበሱ ተስፋ ሕያው ኮይኖም እዮም አነ ንስኹምን ነዚ ዝተፈጸመ ተስፋ እንነብር ደቂ አምላኽ ኢና ስለዚ ኣብቲ ዝተፈጸመ ተስፋ ብእምነት አባኻ እወን አሜንን ኮንካ ንበሮ አስተማቕሮ ተገለጸሉ ምኽንያቱ ሓድሽ ኪዳን ናይ ዝተፈጸመ ተስፋ ኪዳን እዩ ሓደ መዓልቲ እንዳበልና ብናይ ብሉይ ኪዳን አእምሮ ኣይንመላለስ ካብ ሓደ መዓልቲ ንውፃእ ሕጂ ነገር ተፈጸመ ኣብ ዝብል ንእቶ ምኽንያቱ ሓድሽ ኪዳን ናይ ሓደ መዓልቲ አምላኽ ክመጸኒ ዝብል ኪዳን ዘይኮነስ ናይ ሕጂ አምላኽ ምሳይ አሎ ዝብል ኪዳን እዩ ሓወይ ሕጂ አምላኽ ምሳኻ እዩ ሓፍተይ ሕጂ እግዚአብሔር ረድኤትኪ እዩ ሕጂ ጸጉኡ ኣባኺ እዩ ሕጂ በረኸቱ ምሳኺ እዩ ስለዚ ብእምነት ተገለጺ ስለዚ ከምዚልና ንጸሊ እግዚአብሔር አምላኽ ውሉድ ነብርሃም ዝሃብካዮ
ናይ ተስፋ ኪዳን ስለ ዝኾንኩ የመስግነካ ኣለኹ ኣነ ዘርኢ አብርሃም እየ በረኸት ህይወት አባይ አካል ለቢሱ እዩ ስለ ዝለበሰ ድማ የመስግነካ ናይ አምላኽ ዘበለ ናተይ ስለ ዝኾነ የመስግነካ ክርስቶስ አባይ ተስፋ ክብሪ ስለ ዝኾነ የመስግነካ ዕረፍቲ ጥዕና ሰላም ብልጽግና ናተይ ስለ ዝኾነ የመስግነካ ኣለኹ አሜን ስለዚ አሕዋት ናይ ዘለዓለም ህይወት ክንረክብ ንደሊ ኢና ንዘለዓለም ክንድሕን ከነምልጥ ንደሊ ኢና ትብሉ እንተደኣ ኾንኩም ሰብ ልቦ አሚን ይጸድቕ በአፉ ተአሚን ይድሕን ስለ ዝብል ሕጂ ክትድሕኑን ናይ ጽድቂ ህይወት ክትቅበሉን ትኽእሉ ኢኹም ነዚ ትደልይዎ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ የአምን ኣለኹ ዕዳይ ኩሉ ከም ዝኸፍሎ የአምን ኣለኹ ስለይ ከም ዝሞተ የአምን ኣለኹ ብሳልሰይቲ መዓልቲ ከም ዝተንሰአለይ የአምን ኣለኹ ንክርስቶስ ብምእማነይ ካብዛ ሰዓት እዚኣ ሓድሽ ህይወት ይቕበል ኣለኹ ብሽም ኢየሱስ አሜን ነዛ ጸሎት ዝጸለኹም አምላኽ ረዲኢኩም ካብ ሎሚ ሓድሽቲ ፍጥረት ኮንኩም ኢኹም በዝብ ታሕቲ ዘሎ አድረስ እዛ ጸሎት እዚኣ ዝጸለኹም ሰባት ጽሓፉልና ምሉእ ዘድልየኩም ሓገዝን ትምህርትን ከነዳልወልኩምን ክንልእከልኩምን ክንበኩምን ኢና ሻሎም